ከመይ ኣምሲኹም ዝኸበርኩም ተዓዘብትና፣ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ምክትታልኩም ብምዕዳም ቀንዲ ነጥብታት ዜና ነስዕብ። ዓለማዊ መዓልቲ ምክልኻል ዓሶ ተዘኪራ። ባህርያውን ሰብ ሰርሑን ሓደጋታት ንምልላይ ዝሕግዝ ዘተ ኣብ ከተማ መንደፈራ ተቓኒዑ። ኣብ ምምሕዳር ከባቢ ገንፈሎም ምጥርናፍ ዓድታት 90 ሚእታዊት ተሳሊጡ። ሰሜን ኮርያ ኒውክሌር ክትፍትነሉ ንዝጸንሐት መደበር እትዓጽወሉ ግዜ ኣነጺራ። ሚኒስተር ጉዳያት ወጻኢ ኣሜሪካ ኣብ ማእከላይ ምብራቕ ዑደት የካይድ ኣሎ። ሩስያ ዘንሳፍፍ መደበር ኒውክሌሳዊ ጸዓት ደኲና። ዓለማዊ መዓልቲ ምክልኻል ሕማም ዓሶ፣ ዓሶ ንምቁጽጻር ሕጂ እውን ዓጸፋ ንስራሕ ብዝብል ቴማ ኣብ ዞባታት ማእከልን ዓንሰባን ተዘኪራ። ብደረጃ ዞባ ማእከል ብ28 ሚያዝያ ኣብ ጻዕዳ ክርስትያን ኣብ ዝተኻየደ ስነ ስርዓት፣ ሕማም ዓሶ ንምውጋድ ብዝሰላሰል ዘሎ ንጥፈታት ተርእዮ እቲ ሕማም ብልዑል መጠን ነክዩ ጥራይ ዘይኮነ ናብ ምጥፋእ ተቓሪቡ ከም ዘሎ ተገሊጹ። ብደረጃ ሃገር እውን ኤርትራ ሓንቲ ካብተን ኣብ ምቁጽጻር ሕማም ዓሶ ዓቢ ዓወት ዝጎናጸፋ ዘለዋ ሃገራት ከም ዝኾነት፣ ኣብ ምስማር ሸቶታት ሚለንዩም ዘመዝገበቶ ዓወት ድማ ናይዚ መርኣያ ምዃኑ በሪሁ። ብደረጃ ዞባ ዓንሰባ ኣብ ሓጋዝ ኣብ ዝተኻየደ መደብ ድማ፣ ሕማም ዓሶ ብ97 ሚእታዊት ንምቁጽጻሩ ተኻኢሉ ከም ዘሎ፣ ንምሉእነትን ደግሲ ከየጋጥምን ከኣ ዝካየድ ዘሎ ጻዕርታት ብውህደት ክቕጽል መዘኻኸሪ ኣቕሪቦም። ኣብቲ ዕለት ኣብ ንኡስ ዞባ ሓጋዝ ዝርከባ ትካላት ጥዕና ኣብ ምጥፋእ ሕማም ዓሶ ናይ ዘካይድኦ ንጥፈታትን ውጽኢትን ጸብጻብ ከቕርባ እንከለዋ፣ ነቲ ሕማም ንምጥፋእ ዝሕግዝ ውጥን ከም እተሓንጸጸ ወኪል ኤሪና ሓቢሩ። ኣብ ዞባ ደቡብ ክኽሰት ዝኽእል ባህርያውን ሰብ ሰርሖን ሓደጋታት ንምልላይን ሳዕቤናቱ ንምግታእን ንምንካይን ዝሕግዝ ሜላታት ንምንዳይ ዝዓለመ ኣብ መጽናዕቲ ዝተመርኮሰ ዘተ ብ27 ሚያዝያ ኣብ ከተማ መንደፈራ ተቓኒዑ። ኣብቲ ሓለፍቲ ክፍልታት ዞባን ግንባርን ከምኡውን ሓለፍቲ ሃገራውያን ማሕበራት ዝተሳተፍዎ ዘተ፣ ክኢላ ስነ መሬት ፕሮፌሰር ገብረብርሃን ዑቕባዝጊ ኣብ ዝሃቦ ሓበሬታ፣ ኣቐዲምካ ዝግበር ምድላዋት ኣብ ምንካይ ሳዕቤናት ሓደጋታት ዓቢ ተራ ከም ዘለዎ ብምጥቃስ፣ ተርእዮታት ባህርያውን ሰብ ሰርሖን ሓደጋታትን ምኽንያት መንቀሊኦምን ፈሊጥካ ንምፍዋስ ምእንቲ ክከኣል፣ ሓበሬታ ናይ ምእካብ ኣፈናዊ ዳህሳስ ምክያድ መሰረታዊ ከም ዝኾነ ኣብሪሆም። ምብራስ ኣግራብ፣ ብከላ መሬት፣ ብመጽናዕቲ ዘይተሰነየ ኣደዃኹና ትሕተ ቅርጽን ካልኦትን ካብቶም ሰብ ሰርሖም ጠንቅታት ሓደጋታት ምዃኖም ዝሓበረ ፕሮፌሰር ገብረብርሃን፣ ነዞም ተርእዮታት ንምምካት ውህደት ኩሎም ኣካላት መንግስትን ሕብረተሰብን ክዓዝዝ ጸዊዖም። ተሳተፍቲ ብወገኖም፣ ዝካየድ መጽናዕትታት ተግባራዊ ምእንቲ ክኸውን፣ ናብ ኩሉ ኣካል ሕብረተሰብ ዝቐንዐ ኣስተምህሮታት ክወሃብ፣ ንጠንቅታትን ሳዕቤናትን ሓደጋታት ዝከታተሉን ሓበሬታ ዝህቡን ነብሱ ዝኸኣለ ትካል ክቐውም፣ ከምኡውን ናይ ሓበሬታን ዳህሳስን ማእከላት ኣብ ዞባታት ክምስረት ዝብሉ ርእይቶታት ኣቕሪቦም። ኣብ ዞባ ደቡብ ምብሕጓግ መሬት፣ ህቦብላን በረድን ዝተሓወሰ ዝናብ፣ ምብራስ ኣግራብን ውሕጅን ገለ ካብቶም ንባህርያውን ሰብ ሰርሖን ሓደጋታት ዘቃልዑ ተርእዮታት ምዃኖም ዝፍለጥ እዩ። ኣብ ንኡስ ዞባ ሓመልማሎ ምምሕዳር ከባቢ ገንፈሎም ክጥርነፉ ካብ ዝተሓበሮም ዜጋታት ዛጊት እቶም 90 ሚእታዊት ኣብ ዝተመደበሎም ቦታታት ተጠርኒፎም። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ገንፈሎም ኣቶ ማሕሙድ እድሪስ ዓሊ፣ ኣብ ከባቢታት ግሪሽ፣ ታጅባን ኣምላን ክነብሩ ዝጸንሑ ልዕሊ 580 ስድራ ቤታት ዝሓሸ ማሕበራዊ ኣገልግሎታት ክረኽብሉ ኣብ ዝኽእሉ ምምሕዳር ከባቢ ገንፈሎም ከም እተጠርነፉ ክፍለጥ ተኻኢሉ ኣሎ። እቲ ምጥርናፍ ብውሁድ ኣገባብን ምድግጋፍን ይካየድ ኣሎ ዝበለ ኣቶ ማሕሙድ፣ ህዝቢ ንጽጉማት ብወፈራ ኣባይቲ ይሰርሓሎም ከም ዘሎ ሓቢሩ። ነቶም ኣስታት 3000 ዜጋታት ቤት ትምህርቲ፣ ምንጪ ማይ፣ መስመራት ኤሌክትሪክን ካልእ መሰረታዊ ማሕበራዊ ኣገልግሎታትን ከም እተዋደደሎም ጠቒሱ ድማ፣ ምድኳን መደበር ጥዕናን ምስፋሕ ክፍልታት ቤት ትምህርትን ቅልጡፍ ፍታሕ ክናደየሉ ተላብዩ። ነበርቲ ብወገኖም ብምጥርናፎም ብዙሕ ረብሓታት ከም ዝረኸቡ ብምግላጽ፣ ዛጊት ዘይተጠርነፉ ኣሰሮም ክስዕቡ ተላብዮም። ምምሕዳር ከባቢ ገንፈሎም ካብ ከተማ ከረን ንሸነኽ ሰሜን 18 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ጊንዳዕ ዝርከቡ በብውልቆም ኣናህብ ከራብሑ ዝጸንሑ ሓረስቶት ንጥፈታቶም ንምድንፋዕ ብማሕበር ተጠርኒፎም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብቲ ጉባኤ ኣብ ዘስምዖ ቃል፣ ንኡስ ዞባ ጊንዳዕ ኣብ ውሽጢ ሃገራዊ ሕሩም ሕዛእቲ ስለ ዝርከብ፣ ንምርባሕ ኣናህብ ኣዝዩ ምቹእ ምዃኑ ብምሕባር፣ ኣርባሕቲ ንህቢ ብማሕበር ተጠርኒፎም ክሰርሑ ምውሳኖም ዓቢ ስጉምቲ ምዃኑ ገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኪዳነ ይሕደጎ ብወገኑ፣ ምጥርናፍ ንዝያዳ ኣፍራይነት ሓጋዚ ምዃኑ ብምሕባር፣ ምሉእ ደገፍ ክግበረሎም ምዃኑ ኣረጋጊጹ። ኣብ መወዳእታ ተጋባእቲ ን2 ዓመት እተካይዶም ኣካል መሪጾም። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ ባጽዕ ብኮሚቴ ንዝተጸንዓ ስድራ ስውኣት፣ ስንኩላን፣ ኣለይቲ ዘኽታማትን በተኻት ስድራ ቤታትን ካሮሳታት ብሓገዝ ዓዲሉ። ብመሰረት ሓበሬታ ናይቲ ቤት ጽሕፈት፣ ኣብ ምምሕዳር ከባቢ እምበረሚ፣ ሕርጊጎ፣ ደጎልን ከተማ ባጽዕን ዝነብራ 45 ስድራ ቤታት ተጠቀምቲ ናይቲ ዕድል ኮይነን ኣለዋ። ሓላፊት ናይቲ ቤት ጽሕፈት ወይዘሮ ሓሊማ ኢንሽግ ንኤሪና ኣብ ዝሃበቶ ሓበሬታ፣ እቲ ዝተዋህበ ሓገዝ እተን ስድራ ቤታት ምንጪ ቁጠባዊ እቶት ረኺበን መነባብሮአን ንኸመሓይሻ ክግበር ናይ ዝጸንሐ ደገፍ መቐጸልታ ምዃኑ ገሊጻ። ደገፍ ዝተገብረሎም ዜጋታት ብወገኖም ዕለታዊ ህይወቶም ብርግኣት ንኽመርሑ ከም ዝሕግዞም ብምግላጽ፣ ኣበርቲዖም ክሰርሑ ዘለዎም ድልውነት ኣረጋጊጾም። ብዘይካዚ፣ ኣብ ንኡስ ዞባታት ቅሮራ፣ ኣፍዓበት፣ ሽዕብ፣ ጊንዳዕን ፎሮን ንዝነብራ 220 ስድራ ቤታት ተመሳሳሊ ሓገዝ ከም እተገብረሎም ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ ኣመልኪቱ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ሰሜን ኮርያ ኒውክሌር ክትፍትነሉ ንዝጸንሐት መደበር እትዓጽወሉ ግዜ ከም ዘነጸረት መንግስቲ ደቡብ ኮርያ ንመግለጺ ፕረዚደንት ኪም ዮንግ ኡን ብምጥቃስ ብ29 ሚያዝያ ሓቢሩ። ብመሰረት ሓበሬታ፣ ሰሜን ኮርያ ንሓውሲ ደሴት ኮርያ ካብ ኒውክሌሳዊ ኣጽዋር ናጻ ንምግባር ንዝተበጽሐ ስምምዕ ንምውሓስ፣ ነቲ ካብ 2006 ንደሓር ሽዱሽተ ግዜ ፈተነ ኒውክሌር ዘካየደትሉ መደበር ዝመጽእ ወርሒ ጉንበት ክትዓጽዎ ምዃና ተፈሊጡ። ኣብቲ ናይ ምዕጻው ግዜ ክኢላታት ደቡብ ኮርያን ኣሜሪካን ክሳተፉ ምዃኖም እዩ እቲ ሓበሬታ ብተወሳኺ ጠቒሱ ዘሎ። ፕረዚደንት ሰሜን ኮርያ ኪም ዮንግ ኡንን ፕረዚደንት ደቡብ ኮርያ ሙን ጃኢንን ብ27 ሚያዝያ ኣብ ዘካየድዎ ታሪኻዊ ምንባሩ ዝተገልጸ ርክብ፣ ንሓውሲ ደሴት ኮርያ ካብ ኒውክሌሳዊ ኣጽዋር ናጻ ንምግባር ኣብ ዘኽእል ስምምዕ ከም ዝበጽሑ ዝፍለጥ እዩ። እቲ ስምምዕ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ኣቐዲሞም ካብ እተኻየዱ ስጉምትታት ዝሓሸ ውጽኢት ክርከቦ ከም ዝኽእል ተንተንቲ ይእምቱ። ፕረዚደንት ሰሜን ኮርያ ኪም ዮንግ ኡንን ፕረዚደንት ኣሜሪካ ዶናልድ ትራምፕን ዝመጽእ ወርሒ ጉንበት ከካይድዎ ተወጢኑ ዘሎ ዘተ፣ ነዚ ቅልውላው ንምዕራፍ ዝካየድ ዘሎ ጻዕሪ ድርኺት ክፈጥር ከም ዝኽእል ይግለጽ። ብ26 ሚያዝያ ቃለ መሓላ ዝፈጸመ ሓድሽ ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ብዞባ ማእከላይ ምብራቕ ዑደት የካይድ ኣሎ። ብ28 ሚያዝያ ስዑዲ ዓረብ ዝኣተወ ሚኒስተር ፖምፔዮ ምስ ንጉስ ሳልማን ቢን ዓብደል ዓዚዝን ካልኦት ሰበ ስልጣን እታ ሃገርን ተራኺቡ ከም እተዘራረበ ማዕከናት ዜና ሓቢረን። ክልተኣዊ ቁጠባዊ ምትሕግጋዝ፣ ጉዳይ ኒውክሌሳዊ መደባት ኢራን፣ ቅልውላው ሶርያ፣ ከምኡውን ግጭት እስራኤልን ፍልስጤምን ገለ ካብቶም ቀንዲ ኣጀንዳታት ዑደት ማይክ ፖምፔዮ ምዃኖም ተገሊጹ ኣሎ። ፕረዚደንት ዶናልድ ትራምፕ ኣብ ሶርያ ዓስኪሩ ዘሎ ሰራዊት ሃገሩ ከም ዝስሕቦ ምሕባሩ ዝፍለጥ ኮይኑ፣ ሚኒስተር ፖምፔዮ ንተግባራውነት ናይቲ ውጥን ኣመልኪቱ ክዘራረብ እውን ትጽቢት ይግበር። ሚኒስተር ፖምፔዮ ጉዕዝኡ ናብ እስራኤል ብምቕጻል ምስ ቀዳማይ ሚኒስተር ቤንያሚን ነታንያሁ ከም እተራኸበ እውን ማዕከናት ዜና ሓቢረን። እቲ ኣሜሪካዊ በዓል ስልጣን ንተመሳሳሊ ርክባት ናብ ዮርዳኖስ ከምርሕ ምዃኑ ተፈሊጡ። ሩስያ ኣብ ደረጃ ዓለም ናይ ፈለማ ምዃኑ ዝተገልጸ ዘንሳፍፍ መደበር ኒውክሌሳዊ ጸዓት ደኲና። ቀንዲ ዕላማ እዚ ንኽዛዘም ኣስታት 10 ዓመታት ዝወስድ መደበር ኣብ ሰሜናውን ርሑቕ ምብራቕን ክፋል ሩስያ ንዘሎ ሕጽረት ኤሌክትሪሲቲ ንምቅላል ምዃኑ ሰብ መዚ ጸዓት እታ ሃገር ሓቢሮም። ኣብቲ ከባቢ ተደኲነን ዘለዋ ኢንዱስትሪታት፣ ወደባውያን ከተማታት ከምኡውን ትካላት ዕደና ነዳድን ባህርያዊ ጋዝን ቀንዲ ተጠቀምቲ ናይዚ ዘመናዊ መደበር ክኾና እየን። እዚ 70 ሜጋዋት ሓይሊ ኤሌክትሪሲትን 300 ሜጋዋት ኣገልግሎት ዋዕን ክህብ ከም ዝኽእል ዝተገልጸ ሓድሽ መደበር ኣብ ክራማት ናይ 2019 ስርሑ ብወግዒ ክጅምር ትጽቢት ይግበር። እቲ መደበር ንንጽህና ማያዊ ኣካላት ኣብ ሓደጋ ከየእቱ ናይ ሓያሎ ወገናት ስግኣት እኳ እንተሎ፣ ሩስያ ግን ኣከባብያዊ ጽልዋ ከም ዘይህሉ ብምርግጋጽ ክትደፍኣሉ ምዃና ሓቢራ ኣላ። ከም ኣሜሪካን ፈረንሳን ዝኣመሰላ ሃገራት ንወተሃደራዊ መዓላታት ዝውዕል ዘንሳፍፍ መደበራት ኒውክሌሳዊ ጸዓት ከም ዝሰርሓ ዘመልክቱ ጸብጻባት፣ ኣብ ሰላማዊ መዓላታት ዝውዕል ግን እዚ ናይ ሩስያ ናይ ፈለማ ምዃኑ የረድኡ። ኣውስትራልያ መስሕብ በጻሕቲ ዝኾነን ብሰንኪ ክሊማዊ ለውጢ ሰሓብነቱ እናንቆልቆለ ዝመጽእ ዘሎን ኣብ ማያዊ ግዝኣታ ንዝርከብ ዕምባባታት ባሕሪ ናብ ንቡር ንምምላስ 500 ሚልዮን ዶላር ከም እትስልዕ ሓቢራ። 30 ሚእታዊት ማለት ክልተ ሲሶ ናይቲ ዕምባባታት ባሕሪ ድሮ ከም ዝዓነወ ዘመልክቱ ጸብጻባት፣ እዚ ተሰሊዑ ዘሎ ገንዘብ ከፊላዊ እወታዊ ለውጢ ከምጽኣሉ ከም ዝኽእል ይእምቱ። ዝበዝሐ ክፋል ናይዚ ተሰሊዑ ዘሎ ገንዘብ ኣብ ምህጻህቲ ማያዊ ኣካላት፣ ዝተረፈ ድማ ጠንቅታት ክሊማዊ ለውጢ ኣብ ምንካይ ክውዕል ምዃኑ እዮም። ኣውስትራልያ ነቲ ተፈጥሮኣዊ ኣከባቢ ንምዕቃብ ዝጥቀስ ተራ ክትጻወት ከም ዘይጸንሐት እዮም ተጣበቕቲ ስነ ኣከባቢ ዝወቕሱ። ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮ ነቲ መስሕብ በጻሕቲ ዝኾነ ኣከባቢ ካብ 1981 ኣብ መዝገቡ ኣስፊርዎ ድሕሪ ምጽናሕ ኣብ 2017 ከውጽኦ ከም ዝወሰነ ድማ ጸብጻባት የረድኡ። ዝኸበርኩም ተዓዘብትና፣ ንሎሚ ዝተዳለወ ሓፈሻዊ ዜና ኣብ ዝተዛዚሙ ኣሎ። ዝተረፈ መደባትና ክትከታተሉ ደጊምና ብኽብሪ ንዕድም። ብሩኽ ምሸት። ሰላም ዝኸበርኩም ተዓዘብቲ፣ ንሎም ሰንበት ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ መርሃዊ ቅዱስን ኣማኑኤል ገብረ እግዚኣብሔርን ዝሳተፍዎ ዘለዉ ዙር ሮማንዲ ትማሊ ቀዳም ብናይ ራብዓይ መድረኽ ውድድር ቀጺሉ። ኣብዚ ናይ ትማሊ መድረኽ ተቐዳደምቲ 149.2 ኪሎ ሜትር ሸፊኖም። ነዛ መድረኽ እዚኣ ተቐዳዳማይ ክለብ ኣስታና ጃኮብ ፉክስላንግ ብ4 ሰዓት 18 ደቂቕን 48 ካልኢትን ክዕወተላ እንከሎ፣ መርሃዊ ቅዱስ 2 ደቂቕን 9 ካልኢትን ድሒራ ኣብ መዛዘሚ ምስ ዝበጽሐት ጉጅለ 10ይ ተርታ ሒዙ። ኣማኑኤል ገብረ እግዚኣብሔር ድማ 2 ደቂቕን 12 ካልኢትን ድሒሩ መበል 28 ደረጃ ተሰሪዖም። ብመሰረት ናይ ኣርባዕተ መድረኻት ውድድር ፕሪሞዝ ሮግሊች ገና መሪሕነቱ ኣይተመንጠለን። 5 ደቂቕን 21 ካልኢትን ዝደሓረ መርሃዊ ቅዱስ 18 ደረጃ ብምሕኳር ኣብ መበል 26 ተርታ ክሰርዕ እንከሎ፣ ኣማኑኤል ገብረ እግዚኣብሔር ድማ 26 ተርታ ኣመሓይሹ ኣብ መበል 34 ተርታ ተሰሪዖም። ካብ መንእሰያት ትሕቲ 25 ዓመት ንዝሓለፈ ሰለስተ መድረኻት ኣብ ሻምናይ ተርታ ዝቐነየ መርሃዊ ቅዱስ ናብ ራብዓይ ደረጃ ደይቡ። ቱር ሮማንዲ ሎሚ ኣብ ሓምሻይ መድረኹ ክዛዘም እዩ። ናይ መበል 35 ሰሙን ግጥማት ፕሪምየር ሊግ እንግሊዝ ሎሚ ድሕሪ ቀትሪ እውን ቀጺሉ ነይሩ። ሎሚ ድሕሪ ቀትሪ ኣብ ዝተኻየደ ግጥም ሻምፒዮን ግጥማት ፕሪምየር ሊግ እንግሊዝ ዓመተ ስፖርት 2017/18 ምዃና ዘረጋገጸት ማንቸስተር ሲቲ ካብ ሜዳ ወጻኢ ኣንጻር ዌስትሃም ተጻዊታ። ኣብቲ ግጥም ማንቸስተር ሲቲ ካብ ሳንን ካብታ ኣቐዲሙ ተጻዋታያ ዝነበረ ዛባሌታን ብዝረኸበተን ክልተ ሸቶታት 2-0 ክትመርሕ ክኢላ ነይራ። እንተኾነ ክሬስዌል ንዌስትሃም ሸቶ ስለ ዘመዝገበላ 2-1 ንዕረፍቲ ተፈላለየን። ድሕሪ ዕረፍቲ ኣብ ዝቐጸለ ጸወታ ማንቸስተር ሲቲ ካብ ኸሱስን ፈርናንዲኖን ክልተ ረኺባ፣ ብሓፈሻዊ ውጽኢት ድማ 4-1 ተዓዊታ። ብመሰረት እዚ ውጽኢት እዚ እታ 93 ነጥቢ ኣኪባ ዘላ ማንቸስተር ሲቲ ነቲ ብቸልሲ ኣብ ዓመተ ስፖርት 2004/2005 ዝተታሕዘ ናይ 95 ነጥቢ ክብረ ወሰን ተቐራሪባቶ።